ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መስመር ተሰነይ ኦም ሓጀር ናብ ደረጃ ቅጥራን ንምስግጋሩ ይስራሕ ኣሎ። ማእከል ጥዕና ሽዕብ ሕጽረታታ ብምምልኡ ዝሓሸ ኣገልግሎት ትህብ ከም ዘላ ተገሊጹ። ኢንዶኔዥያ ኣብ ባሕሪ ደቡብ ቻይና ኣብ ኮለላ ዝነጥፋ ነፈርቲ ውግእ ኣዋፊራ። ኣብ ማሊ ብዝተኻየደ መጥቃዕቲ ቦምባ ሓሙሽተ ወተሃደራት ተቐቲሎም። 110 ኪሎ ሜተር ጽርግያ ተሰነይ ኦም ሓጀር ናብ ደረጃ ቅጥራን ንምምዕባሉ ብሃገራዊ ኩባንያ ብድሆ ሓፈሻዊ ህንጸት ስራሕ ተጀሚሩ ከም ዘሎ ኣብቲ ኩባንያ ሓላፊ ፕሮጀክት ዞባ ጋሽ ባርካ ኣቶ ያዕቆብ ወልደ ሃይማኖት ንኤሪና ሓቢሩ። እቲ ኩባንያ ነቲ ዕማም ንምስላጥ ካብ 2017 ጀሚሩ ብክራማት ዝተበላሸወ ክፋላቱ ክጽግን ድሕሪ ምጽናሕ፣ ኣብ መፋርቕ 2019 ነቲ ስራሕ ናይ መወዳእታ መልክዑ ንምትሓዝ ብምሉእ ዓቕሙ ተበጊሱ ከም ዘሎ ኣቶ ያዕቆብ ብተወሳኺ ሓቢሩ። እቲ ዝህነጽ ዘሎ ጽርግያ ጎኑ 10 ሜትሮ ምዃኑ ብምግላጽ ድማ፣ ብሓፈሻ 65 ንኣሽቱን ማእከሎትን ድንድላት ክህነጹ ምዃኖም፣ ነዚ ንምትግባር ከኣ እኹል ዓቕሚ ሰብን ማሽነርን ተዋፊሩ ከም ዘሎ ብተወሳኺ ገሊጹ። ነቲ ስራሕ ዝመርሕ ዘሎ ኢንጂነር ሓሰን ማሕሙድ ብወገኑ፣ እቲ መስመር ኣብ ማሕበረ ቁጠባዊ መነባብሮ ህዝቢ ንዘለዎ ኣገዳስነት ብምግላጽ፣ እቲ ናይ ቅጥራን መስርሕ ተደናጒ እኳ እንተኾነ፣ እቲ መስመር ብቐጻሊ ብምሩጽ ሓመድ ምድልዳላት ክግበረሉ ምጽንሑን፣ ንኣገልግሎት ጽርግያ ዝውዕል ሓመድን ጸጸርን ኣብ ቀረባ ብምርካቦምን ንኣሳልጦ እቲ ስራሕ ሓጋዚ ምዃኑ ሓቢሩ። ጠለባት ጆያ ንምምላእ ክረሸር ተተኺላ ንጥፈታታ ተሰላስል ከም ዘላ ዝሓበረ ኣቶ ተኽለ ወልዱ ብወገኑ፣ መዓልታዊ ክሳብ 50 ሜትር ኪዩብ ጆያ ከም እተፍሪ፣ ኣብዚ እዋን እዚ ድማ ንመዓላት ጽርግያ ዝውዕል ኣርባዕተ ዓይነት ይፈሪ ከም ዘሎ ብተወሳኺ ገሊጹ። ኣብ ንኡስ ዞባ ሽዕብ እትርከብ ማእከል ጥዕና ሕጽረታታ ብምምልኡ ዝሓሸ ኣገልግሎት ትህብ ከም ዘላ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ዜናዊ ገብረድንግል፣ ሓሓሊፉ ዝረአ ዝነበረ ሕጽረት ውሱን ዓይነት መድሃኒት ፍታሕ ከም ዝረኸበ፣ ጸገም ኣምቡላንስ ከም ዝተፈትሐ፣ እኹል ናውትን ክኢላን ላቦራቶሪ ብምውዳዱ ድማ፣ ቅድሚ ሕጂ ንምርመራ ተባሂሉ ናብ ካልእ ቦታ ዝግበር ዝነበረ መገሻ ከም ዘብቅዐ ገሊጹ። ተወፋይነት ሞያውያንን ኮሚቴ ጥዕና ዓድን ኣብ ምውሓስ ጥዕና ዜጋታት ብሓፈሻ፣ ኣብ ምክትታል ጥዕና ኣደን ዕሸልን ድማ ብፍላይ ዓብዪ ኣስተዋጽኦ ከም ዘለዎ ዝሓበረ ነርስ ዜናዊ፣ ኣብታ ማእከል ጥዕና ዝረአ ጻዕቂ ንምጉዳልን ህዝቢ ብቐረባ መሰረታዊ ኣገልግሎት ሕክምና ንኽረክብን ኣብ ገድገድን ቲሉኩን ሓደሽቲ ነቑጣታት ጥዕና ንምስራሕ መደብ ከም ዘሎ ኣፍሊጡ። በቲ ዝተኻየደ ጎስጓስን ትምህርትን ጎዳእቲ ልምድታትን ባህላዊ ፍወሳን ኣዝዩ ከም ዝነከየ ዝጠቐሰ ነርስ ዜናዊ፣ ነፍሰ ጾራት ቅድሚ ምሕራሰን ናብ ጥቓ ሕክምና ክቕርባ ዝተገብረ ጎስጓስ እውን እወታዊ ውጽኢት ይርከቦ ከም ዘሎ ብተወሳኺ ኣረዲኡ። ተገልገልቲ ኣብ ዝሃብዎ ሓበሬታ፣ ደቂ ኣንስትዮ ብዘይ ሓገዝ ክኢላ ኣብ ገዛ ምሕራስ ከም ኩኑን ኣብ ዝጥመተሉ ዘሎ ደረጃ ተበጺሑ ከም ዘሎ፣ ሞት ነፍሰ ጾር ኣብ ግዜ ሕርሲ ዝነበረ ነበረ ከም ዝኾነ ድሕሪ ምግላጽ፣ ንዝረኽብዎ ዘለዉ ጥዕናዊ ኣገልግሎት መጒሶም። ኣብ ንኡስ ዞባ ዓተከሌዛን ነበርቲ ምምሕዳራት ከባቢ በገሳ፣ መዓልድን ዋራን ደገብሩን ምስ ኣሃዱታት ህዝባዊ ሰራዊት ብምትሕብባር ካብ ጸሊም ጽርግያ ኣስመራ ከረን 32 ኪሎ ሜተር ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ጽርግያ ብውሕጅ ተበላሽዩ ንኣገልግሎት መጓዓዝያ ኣጸጋሚ ኮይኑ ብምጽንሑ፣ ኣብ መንጎ እተን ምምሕዳራት ከባብን ንኡስ ዞባን ናይ መጓዓዝያ ርክባት ኣቋሪጹ ከም ዝነበረ ዝገለጹ ነበርቲ፣ እቲ ዕላማ ነዚ ጸገም እዚ ንምውጋድ ምዃኑ ሓቢሮም። ኣመሓደርቲ ምምሕዳራት ከባቢ በገሳን መዓልድን ብወገኖም፣ ህዝቢ ተወዲቡ ብጉልበቱ ይጸርጎ እኳ እንተሎ፣ ነባሪ ፍታሕ ንምምጻእ ግን ናይ ማሽነሪ ደገፍ ከም ዘድልዮም ገሊጾም። ኣመሓዳሪ ንኡስ ዞባ ዓተከሌዛን ኣቶ እድሪስ መሓመድ ብወገኑ፣ እቲ ናብ ምምሕዳራት ከባቢ በገሳን መዓልድን ዝኣቱ ጽርግያ በጻድፍ ጎቦታትን ስንጭሮታትን ስለ ዝሓልፍ፣ ንውሕጅ ዝተቓልዐ ምዃኑ ብምግላጽ፣ ቅየሳዊ መጽናዕቲ ብምክያድ መሰረታዊ ፍታሕ ከም ዘድልዮ ኣብሪሁ። እዚ ድምጺ ሓፋሽ ኤርትራ እዩ። ኢንዶኔዥያ ኣብ ባሕሪ ደቡብ ቻይና ኣብ ኮለላ ዝነጥፋ ነፈርቲ ውግእ ከም ዘዋፈረት ሓቢራ። እቲ ስጉምቲ ኣብቲ ከባቢ ኣብ መንጎ ቻይናን ኢንዶኔዥያን ዝጸንሐ ዘይምቅዳው ኸሪሩ ኣብ ዘለወሉ ይትግበር ብምህላው፣ ንዝምድና ክልቲአን ሃገራት ብኣሉታ ክጸልዎ ከም ዝኽእል ተንተንቲ ፖለቲካ ይገልጹ። ዝሓለፈ ቀረባ እዋን ኣብ መንጎ ሓለዋ ባሕሪ ኢንዶኔዥያን ኣብ ምግፋፍ ዓሳ ዝተዋፈሩ ቻይናውያንን ድሕሪ ዝተፈጥረ ንኡስ ግጭት፣ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው ከም ዝገደደ እዮም ናይ ቀረባ ተዓዘብቲ ዝገልጹ። ኢንዶኔዥያ ኣብ ባሕሪ ደቡብ ቻይና እጀታ ከም ዘለዎን ካብ ዝምጉታ ሃገራት እኳ እንተዘይኮነት፣ ቻይና ኣብቲ ከባቢ ትገብሮ ዘላ ምንቅስቓስ ግን ከም እትቃወሞ እያ ትሕብር። እዚ ከምዚ ኢሉ እንከሎ፣ ቻይና ምስ ኢንዶኔዥያ ተፈጢሩ ዘሎ ኩነታት ብዘተ ክትፈትሖ ከም እትደሊ ትማሊ ገሊጻ። እቲ ምንቅስቓስ ንጸጥታ ናይቲ ከባቢ ብኣሉታ ዝጸሉ ምዃኑ ዝገለጸት ቻይና፣ ኣብ መንጎ ሰብ መዚ ክልቲአን ሃገራት ዝርርብ ክካየድ ከም ዝግባእ ኣረዲኣ። ቻይና ዝዓበየ ክፋል ባሕሪ ደቡብ ቻይና እጀታኣ ምዃኑ እኳ ትምጉት እንተላ፣ ካብ ሃገራት እቲ ዞባ ተሪር ተቃውሞ ክገጥማ ምጽንሑ ዝፍለጥ እዩ። ብባህርያዊ ጸጋታት ርቡሕ ምዃኑ ዝግለጽ ባሕሪ ደቡብ ቻይና፣ ጽዑቕ ኣህጉራዊ ንግዳዊ ምንቅስቓስ ካብ ዝካየደሎም ማያዊ ኣካላት እዮም። ኣብ ማሊ ኣብ ጽርግያ ነታጒ ብምጽዋድ ብዝተፈጸመ መጥቃዕቲ ሰብኣውን ንዋታውን ክሳራታት ወሪዱ። በቲ ምስ ሞሪታንያ ኣብ ዘዳውብ ከባቢታት ዝተፈጸመ መጥቃዕቲ ብውሕዱ ሓሙሽተ ወተሃደራት ማሊ ክቕተሉ እንከለዉ፣ ኣርባዕተ መኻይን ከም ዝተቐጸላ ናይ ቀረባ ተዓዘብቲ ገሊጾም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብ ምዕራብ ኣፍሪቃ ብሓፈሻ፣ ኣብ ማሊ፣ ቡርኪና ፋሶን ኒጀርን ድማ ብፍላይ ዝንቀሳቐሱ ሽበራውያን ዕጡቓት ዘካየድዎ ክኸውን ከም ዝኽእል ተገሚቱ ኣሎ። ብመሰረት ጸብጻባት፣ ኣብ ማሊ ካብ ወርሒ መስከረም 2019 ብዝተኻየደ ሽበራዊ መጥቃዕትን ህይወት ልዕሊ 140 ወተሃደራት እታ ሃገር ከም ዝጠፍአ ተገሊጹ። ኣንጻርቶም ሽበራውያን ዝቐንዐ ስርሒታት ይካየድ ከም ዘሎ እዮም ሰብ መዚ ማሊ ዝሕብሩ። ጸጥታዊ ኩነታት ማሊ ብፍላይ ድሕሪ 2012 እናገደደ ይመጽእ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። መስመር ተሰነይ ኦም ሓጀር ናብ ደረጃ ቅጥራ ንምስግጋሩ ይስራሕ ኣሎ። ማእከል ጥዕና ሽዕብ ሕጽረታታ ብምምሉእ ዝሓሸ ኣገልግሎት ትህብ ከም ዘላ ተሓቢሩ። ነበርቲ ንኡስ ዞባ ዓዲ ተከሌዛን ብወፈራ ጽርግያ ይጽግኑ ኣለዉ። ኢንዶኔዥያ ኣብ ባሕሪ ደቡብ ቻይና ኣብ ኮለላ ዝነጥፋ ነፈርቲ ውግእ ኣዋፊራ። ዜና በዚ ይፍጸም።